ገሊኣ ሸቂላ ኣብ ዓዳ እፎይ ኢላ ክተዕርፍ ምስ ተመለሰት ገንዘባ ተበሊዑ ይጸንሓ። ወይ ድማ ከምዚ ናተይ ሸቂላ እትልእኸሉ እሙን ሰብ ስኢና ፈቖዶኡ ስደት ክትንከራተት ትርጉም ዘይብሉ ህይወት ክተሕልፍ ትግደድ። ኣነ እውን እቲ ናይ ህይወት ገፈጥ ክጥዕሞ ዕጫ ኣይኮነ። ኣብ እንዳማተይ ዓዲ ባዕዳዊ መሬት ቀትሪ ብብኽያት ለይቲ ብስቓይ እየ ዘሕልፎ። ኣብ ልዕሊኡ ድማ ዕረፍቲ ዘይብሉ ሸቕሊ ከርተት። ናፍቖት ደቀይ ክልተ ወርሒ ሙሉእ ድምጾም እንተይሰማዕኹ ኣብ ምንታይ ኩነታት ከም ዘለዉ ስለ ዘይፈለጥኩ ነብሰይ ብጭንቀት ተዋሒጣ ትርከብ። ንብዓት ገጸይ ተሓሪሱ ድቃስ ካብ ዓይነይ ተሰዊሩ። ህይወተይ ኣብ መንጎ ክልተ መንቀራቕር ኣጥቢቓ ሒዛትኒ ትርከብ። ኣየናይ ክመርጽ እየ ዘለኒ ግን ኣይፈለጥኩን። ናብ ዓደይ ከይምለስ ንደቀይ ዝኸውን ከይሓዝኩ ከመይ ኢለ ክምለስ? ኣብ ጥራሕ ኢደይ ብምንታይ ከዕብዮም ኢለ ይምለስ? ኣብ ስደት ምቕጻል እንትሓስብ ኩነታት ደቀይ ኣእምሮይ ይጎድኣኒ። ደቀይ ምስ ዝሓስብ ኣቦኦም ካብ ወልፊ ዝረሓቐን ንናብርኡ ዝጭነቕ እንተዝኾነለይ ክንደይ ምተሓጎስኩ። ኣነ እውን ጠንኪረ ክሰርሕ ምኽኣልኩ። ግን ድማ ኣይኮነን። እዚ ዝኾነ ቅድሚ 10 ዓመታት እዩ ዝነበረ። ሰብኣየይ ብሓንቲ መሓዛይ ኣቢለ እየ ኣብ ሓደ ቢሮ ተቖጺረ እንዳሰራሕኩ ዝተፋለጥክዎ። ኣብቲ እዋን ሓዳር መስሪትና፣ ግን ድማ ንሓዳር ዝበቅዕ ዓቕሚ ኣይነበረናን። ኣነ እውን ብወገነይ ንሓዳር ድልውቲ ይኹን ድሌት ኣይነበረንን። ኣብቲ እዋን ካብ ዝነበርክዎ ናይ ቤተሰብ ኩነታት ሕማቕ ብምንባሩ ካብቲ ህይወት ንምምላጥ ክብል ዝኣተኽዎ ውሳነ እዩ። ኣደይ ዝሰኣንክዋ ገና ኣብ ናይ ቁልዕነት ዕድመ እዩ። ኣደይ ኢለ ክጽውዓ እኳ ኣይዝክሮን። ብዝግባእ እንተይፈለጥክዋ እያ ብቁልዕነተይ ካብዛ ዓለም ብሞት ዝተፈለየትኒ። ብድሕሪ ኣደይ ዝነበርክዎ ህይወት ብጣዕሚ ዘስካሕክሕ እዩ። ድሕሪ ሞት ኣደይ ምስ ኣቦይን ሰበይቲ ኣቦይን እየ ዓብየ። ዳርጋ ምስ ኣራዊት ዝዓበኹ ኮይኑ ይስምዓኒ። ኣቦይ ኢለ ክጽውዖ ብጣዕሚ ዘጽልኣኒ፣ ንምእማኑ ዘጸግም ግፍዕን በደልን እዩ ዝፍጽመለይ። ከም ኣቦ ኮይኑ ክንዲ ዘዕብየኒ የጋፍዐኒ። ምስ ሰበይቱ ኮይኑ ንሰበይቱ ወጊኑ ንዓኣ ንምሕጓስ ክብል ውላዱ ምዃነይ ረሲዑ ጭካንኡ ሰይጣን ዘንዕቕ ነበረ። ሰይጣን እኳ ክንድኡ ጭካነ ዘለዎ ፍጹም ኣይመስለንን። ኣደይ ዝሞተት ብሰንኩ ከም ዝኾነት ኩሎም ናይቲ ጎረባብቲ ሰባት እዮም ዝዛረቡኒ። ኣቦይ ኣደይ ትሕቲ ዕድመ እንዳሃለወት እዩ ዓሚጽዋ። እቲ ኩነታት ሸፊናቶ ስቕ ኢላ ኣዋርሕ ጸኒሓ ነይራ። ይኹን እምበር ጥንሲ ስለ ዘጋጠማ እቲ ኩነታት ንቤተሰባ ብምሕባር ሓዳር ክገብረላ ወይ ድማ ናብ ሕጊ ከም ዘምርሕዎ ኣጠንቀቕዎ። ንሱ እውን ካብ ዝእሰር ሕጊ ከይፈለጦ ብውሽጣ ውሽጢ ተረዳዲኦም ሓዳር ክገብረላ ወሰነ። ኣብ ሓዳር ምስ ኣተዉ ግና እቲ ጸባያቱ ሕማቕ ምዃኑ ፈለጠት። ንሕጊ ፈሪሑ ደኣ እምበር ንቁም ነገር ሓሲቡ ኣይኮነን ሓዳር ገይሩላ። ስለዚ ነቲ ሓሲባቶ ዝነበረት ናብራ ብጸገም ሓለንጊ ክወቕዓ ጀመረ። ድሕሪ ቁሩብ ኣዋርሕ ድማ ኣብ መንጎ ጭቕጭቕ ኣነ ተወለድኩ። ኣደይ ሓራስ ኮይና ዝግብኣ ከይረኸበት ኣደዳ ስቓይ እናኾነት መጸት። ግቡእ ክንክን ዘይምርካባ ንሕማም ኣቃልዓ። ተገዲደ ዝኣተኽዎ ሓዳር ዘይተደለየ ጥንስን ቆልዓን እንዳበለ ክጸርፋ እንተሎ ኣደይ ሞራላ ይስበር፣ ስነ ልቦናኣ እንዳተጎድአ መጸት። በዚ ምኽንያት ድማ ሓሚማ ክትድሕነሉ ዘይትኽእል ብርኪ በጽሐት። ጓል 3 ዓመት እንዳሃለኹ ብሰንኪ ጭንቀት ሞተት። እዚ ጸሊም ዛንታ እናፈለጥኩ ምስ መጻኹ ነቦይ እናጸላእኽዎ መጽየ። ምስኡ ምንባር ኣስጊኡኒ። ካብ ከምዚ ዓይነት ናብራ ከምልጥ ክብል እየ እቲ ናይ ሓዳር ሕቶ ተቐቢለ ምንም ከይተጓጎኹ ንድሕሪት ከይሓሰብኩ ዝኸድኩ። ኩነታት ኣተዓባብያይ ካባይ ሓሊፉ ንጎረባብተይ ብኣይ ክሓዝኑን ከማርሩን ዝገብር እዩ ነይሩ። ካብዚ ህይወት ንኸምልጥ ክብል ዝኣተኽዎ ናብራ እዩ። ይኹን እምበር እዚ ህይወት ናብ ሓዊ ድዩ ከእትወንስ ካብ ሓዊ ድዩ ከውፀኒ ምንም ኣይፈለጥኩን። ካብዚ ህይወት ከምልጥ ኢለ ዝኣተኽዎ ናብራ ከም ዝተጸበኽዎ ይጸንሐንን። ሰብኣየይ ኩሉ ተግባራቱ ሕማቕ፣ ሕማቕ ልምድን ወልፍን ዝነበሮ እዩ። ይኹን እምበር ኣማራጺ ስለ ዘይነበረኒ ኩሉ ጸባያቱ ክኢለ ክነብርን ክጽመሞን ወሲነ ምስኡ ምንባር ቀጸልኩ። ካብቲ ዝነበሮ ናይ ሕማቕ ወልፍን መስተን ከናግፎ ክብል ብዙሕ ይመኽሮን ይጽዕርን፣ ግና ክገድፎ ኣይከኣለን። ካብቲ ዝነበሮ እናገደዶ ኩነታት ናብርኡን ደቁን ረሲዑ ኣብ ሕማቕ ልማዱ ተዘፊቑ ተረፈ። ክንፋለጥ ከለና እዋን ኣነ ኣብ ሓደ ቢሮ ተቖጺረ እየ ዝሰርሕ ዝነበርኩ። እዚ ስራሕ ምስ ናብራ ስለ ዘይጠዓመኒ ኣቋሪጸ። ካብ ኢድ ሰብኣየይ እንዳተጸበኹ ሓዳረይ ቀጸልኩ። ቆልዑት ወሊደ ምዕባይ ጀሚረ። ይኹን እምበር እቲ ንሱ ዝህበኒ ገንዘብ ዝኣኽለኒ ኣይነበረን። ብዙሕ እውን ይጭነቕ ነበርኩ። በቲ ቆልዑት ብኻሊእ ገጽ ድማ ፈተና ናብራ፣ ኩሎም ጸገማት ኣማእኺሎም ኣዝየ ሓዘንኩ። ኩሎም ጸገማት ናባይ እንዳመጹ ኣመና ተጨኒቐ። ከም ዘምጸለይ ድማ እዚ ዶ ክገብር፣ እዚ ዶ ክፍትን እንዳበልኩ በይነይ የሰላስልን ይሓስብን። እዚ ጸገም ክፈትሕ ክብል ዝሓሰብክዎ ዝነበርኩ ድማ ንደገ ብምውጻእ ብስደት ናብራይ ንምቕያር፣ ህይወተይ ንምምራሕን ደቀይ ንምዕባይን ክብል ዓዲ ዓረብ ስደት ኣምሪሐ። ትምህርተይ ብጣዕሚ ንፍዕቲ እየ ዝነበርኩ። ይኹን እምበር እቲ ኣተዓባብያይ ስለ ዝጎድኣኒ ህይወተይ በቲ ድሌተይ ኣይረኸብክዎን። ሕልመይ ጋዜጠኛ ምዃን እዩ ነይሩ። ሰብኣየይ ሓደሽቲ ዘይተለመዱ ጸባያት ክርእየሉ ጀሚረ። ኣብ ልዕሊ ወልፍታቱ ናብ ሰበይቲ ምኻድ፣ ምስ ካልኦት ኣንስቲ ዝሙት ምፍጻም ናቱ ኾነ። ብጣዕሚ ሓዚነ። ፈተናይ ገና ምዃኑ፣ ተስፋ ምንባረይ ሕማቕ ምዃኑ ከይኣክልስ፣ መጻኢ ዕድል ደቀይ ከተሓሳስበኒ ጀመረ። ሰብኣየይ ናይ ወልፍታት ግዙእ ኮይኑ ረኺበዮ። ተደጋጋሚ ምዒደ ካብቲ ዘለዎ ሕማቕ ተግባር ንኸውጽኦ ዋላ እኳ እንተጸዓርኩ፣ እንተ ንሱ ግና ኣብ ክንዲ ዝሰምዐኒ ካብ ዕለት ናብ ዕለት እንዳገደዶ ናብ ዝኸፍአ ብርኪ በጽሐ። ቆልዑት ሒዘ ናብራ እንዳኸበደኒ መጸ። ንሱ ግና ምንም ስለ ደቁን ሓዳሩን ምሕሳብ ገዲፉ ናይ ወልፉን መስተን ተገዛኢ ኮይኑ ተረፈ። ሰብኣየይ ቅድመይ ምስ ሓንቲ ኣዝዩ ዘፍቅራ ጓል ሓዳር መስሪቱ እዩ ዝነብር ነይሩ። ብጣዕሚ እዮም ዝፋተዉ። መተዓብይትን ትምህርቲ ብሓደ ተማሂሮም እስካብ ስራሕ ከም ዝበጽሑን ስራሕ እውን ብሓደ በጺሕዎም ብሓዳር እንትነብሩ ኣብቲ ዝሰርሐሉ ዝነበረ ቢሮ ብዘጋጠመ ናይ ነታጒ ሓደጋ እዩ ናይ 4 ወርሒ ጥንስቲ እንዳሃለወት ብሞት ዝተፈለየቶ። ቅድሚኡ ዝነበሮ ባህሪ ምንም ዓይነት ወልፊ ዘይነበሮ፣ መስተ ዝበሃል ዘይሰቲ ዝነበረ። ድሕሪ ሞት ኣፍቃሪቱን ሰበይቱን ግና ተስፋ ቆሪጹ ነብሱ ክብድል ጀመረ። ተስፋ ብምቑራጽ ብሕታውነት ከምኡ እንዳበለ ድማ ብኣጉል ልምዲ መስተን ክጽመድ ከኣለ። እዚ ኩነታቱ ዝረኣዩ መሓዙቱን ቤተሰቡን ካብዚ ዘለዎ ጭንቀት ንኽወጽእ ክብሉ ካሊእ ጓል ንኸምጽሉን ከጣየቑሉን ጀመሩ። ኣብ ከይዲ ድማ ሓንቲ ንኽልቴና ብማዕረ እትፈልጠና ናይ መንጎ መሓዛና ኣነ ነቲ ጉዳይ መፍትሒ ክኸውን ኢላ ብምሕሳብ ተማኽረኒ። ኣነ እውን እቲ ናይ ቅድሚ ሕዚ ጸባዩን ኩነታቱን ሰሚዐ ካብቲ ዝነበሮ ኩነታት ሕማቕ ህይወት ከውጽእ ክብል ተሰማማዕኹ። ብኸምዚ ድማ ናብራ ቀጸለ። ካብ ወልፍታቱ ዝተረፈ ገንዘብ ኣምጺኡ ኣብ ገዛ እንትህበኒ ምንም ክጠቕመንን ንናብራ ክኣኽለንን ዘይኽእል ምዃኑ ምስ ተገንዘብኩ፣ ደቀይ ምስኡ ገዲፈ ናብ ዓዲ ስደት ከምርሕ ወሲነ። ስደት ከይወጻኹ ካብ ደቀይ ከይተፈለኹ ደቀይ ንምዕባይን ሰብኣየይ ንምሕጋዝን ክብል ዘይፈተንክዎ ስራሕ የለን። ግና ዋላ እንተፈተንኩ ክሳኽዐለይ ኣይከኣለን። ስለዚ እታ ብሕታዊት መማረጺት ስደት ምዃና ተረዳእኹ። ካብኡ ንምትራፍን ህይወት ኣብ ዓደይ ንምቕያርን ዝገበርክዎ ጻዕርታት ከይተሳኽዐለይ ተረፈ። ብዙሕ ዋጋ ከፊለ፣ ብዙሕ መሰናኽል ሓሊፈ ድማ ካብ ዓዲ ወጺኤ። ደቀይ ገዲፈሉ ዝኸይድ ካሊእ ዘመድ ይኹን ቤተሰብ ስለ ዘይነበረኒ ድማ ምስ ሰብኣየይ ሓዲገዮም ከድኩ። ኣብ ስደት ኮይነ ሰሪሐ ዝረኸብክዎ ናይ 3 ወርሒ ሙሉእ ደሞዘይ ምንም ከየትረፍኩ እየ ዝሰደሉ ነይረ። ዕላማይ ድማ ደቀይ ሙሉእ ብዘይጎደሎ ዝደለይዎ ክረኽቡን ክንክን ከይጎድሎምን እዩ። ይኹን እምበር ንሱ ግና እቲ ገንዘብ ንባዕሉ መጥቀሚ ወልፉን መዘናግዕን ገይርዎ ዓረፈ። ካብዚ ዝበኣሰ ድማ ኣብ ዓዲ ስደት ኮይነ ደቀይ ክረኽቦም ድማ ገንዘብ እንተልኢኸሉ ጥራሕ እዩ። መገዛ ደቀይ ድማ ገንዘብ እንዳኸፈልኩ ክረኽቦም ዝተፈረደለይ ይመስል። ደቀይ ደሓን ድዮም ኢለ እንትድውለሉ ገንዘብ ለኣኽ እዩ ዝብለኒ። እንተዘይልኢኸሉ ኣየራኽበንን፣ እንተልኢኸሉ ግን የራኽበኒ እዩ። ናብ ስደት ምስ ወጻኹ ነዊሕ ግዘ ክጸንሕ ኣይነበረን ሓሳበይ። ይኹን እምበር እቲ ዝሰራሕክዎ ገንዘብ ኩሉ ይልእኾ ስለ ዝነበርኩ ንስራሕ ዝኸውን ገንዘብ ከይኣከብኩ ክምለስ ስለ ዝኸብድ ናይ ግድን ክእክብ ክብል ብዙሕ ዓመታት ካብ ዝሓሰብክዎ ንላዕሊ ጸኒሐ። ሓንቲ ባጃጅ ገዚአ ብኣ እንዳሰራሕኩ ደቀይ ኣብ ቅድሚ ዓይነይ እናረኣኹ ከዕቢ ዝነበረ ድሌተይን ሕልመይን። ምኽንያቱ ኣነ ብዘይ ኣዶ ምዕባይ እየ ኣብ ህይወተይ ዘምጾ መዘዝ ስለ ዝፈልጦ እየ። ብሕሉፍ ህይወተይ ሰኪሐ ናተይ ዕጫይ ደቀይ ከድግሞም ኣይደለኹን። ኣብ ትምህርተይ ኣመና ንፍዕቲ ካብ ዝበሃሉ ተምሃሮ እታ ሓንቲ እየ ዝነበርኩ። ሕልመይ እውን ጋዜጠኛ ምዃን እዩ ዝነበረ። ይኹን እምበር ዘምህረኒ ስለ ዝሰኣንኩ ሕልመይ ተሰናኺሉ ተረፈ። እቲ ኣነ ዘይረኸብክዎ ናይ ትምህርቲ ዕድል ብደቀይ ሕነ ክፈድን ኣነ ዘይተምሃርክዎ ትምህርቲ ደቀይ ብምምሃር ክከሓስ እዩ ድሌተይ። እቲ ዓብዪ ወደይ ካልኣይ ክፍሊ እንትኸውን ብጣዕሚ ንፉዕ ተምሃራይ እዩ። ብዙሓት ድማ ብኡ ክትከሓስ ኢኺ እንዳበሉ ተስፋ የግብሩኒ። እቲ ንእሽተን ግና ገና ወዲ 4 ዓመት እዩ። ገንዘብ ምልኣኽ ጠጠው ካብ ዘብል 2 ወርሒ ኣቑፂረ ኣለኹ። ንሱ እውን ገንዘብ እንተ ደኣ ዘይልኢኸ ኣየራኽበንን። ኣነ እውን ብናፍቖት ብብኽያት ክመውት ደለኹ። ሓደ ሓደ ግዘ ሞት ይምነ፣ ግና ንደቀይ ብዘይ ወላዲት እንትተርፉ ይሓስብ እሞ ይሓዝን። ኩሉ ነገር ባዕለይ ይውስን፣ መሊሰ ባዕለይ ይመክር። ሕውስውስ ይብለኒ፣ ዝብሎን ዝሕዞን ዝውስኖን ይጠፍኣኒ። ነብሰይ ኣብ ዓዲ ስደት ዋላ እኳ እንተኾነት ህይወተይን መንፈሰይ ግና ኣብ ኢትዮጵያ ምስ ደቀይ እያ ዘላ። ገንዘብ ከይልእኽ ደቀይ ኣይጥቀሙሉን። ኣደዳ መስተን ወልፍን እዩ ዝገብሮ ዘሎ። ስቕ እንተበልኩ ብውላድ ምጭካን ይኣብየኒ ኣሎ። በዚ ጭንቀት ዝተለዓለ ኩሉ ነገር ምርሳዕ ጀሚረ ኣለኹ። ኣደዳ ሕማም ኮይነ እንታይን ከመይን ከም ዝገብር ጠፊኡኒ ኣሎ። እንታይ ትመኽሩኒ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉለይ፣ ከንብቦ እየ።